ሰላምን ጠናና አሁን ይሁን ዝኾበርኩም ተኻተልቲ ትግራይ ሆራይዘን ዝዕለ ዝበልናዮ ዜናታት እንሆ ፈለማ ቀንዳ ርእሰቱ ሕጂ ዘለኹናት ብኩናት ወይ ብሰላማዊ ልዝብ ዝፍታሕ እዩ ክብል ፕሬዚደንት ዶክተር ደብረጽዮን ገብረ ሚካኤል ገሊጹ። ሰራዊት ኤርትራ ብልዕሊ ህዝቢ ትግራይ ታሪክ ዘይርስዖ ገበን ጀኖሳይድ ምፍጻሙ ዶክተር ደብረጽዮን ገብረ ሚካኤል ሓቢሩ። ንትግራይ ከጥፋኣ ክብል ውልቀ መላኺ ኢሳያስ ኣፈወርቂ ተሓንዩ። ክልል ጎጃም ንምጥያስ ዝዓለመ ጎስጓስ ተጀሚሩ። ስርዓት ተግደፍ ብሰንኪቲ ኣብ ልዕሊ ወራሪት ሩስያ ዘርኣይ ቆልዑ ድጋፍን ገመን ምፅናት ዘርኢ ትግራይን ኣብ መዋጥር ኣትዩ ከም ዘሎ ይግለጽ ኣሎ። ኣርእስታት ክትካተሉ ፀኒሕኩም ኮብራ ሰማዕትና ዝርዝር ኣትዩ ይስዕብ። ሕጂ ዘሎ ኩነታት ብኩናት ወይ ብሰላማዊ ልዝብ ክዝፍታሕ እዩ ክብል ፕሬዚደንት ትግራይ ዶክተር ደብረጽዮን ገብረ ሚካኤል ሓቢሩ። ዘሎ ዕፅዋን ክባን ከምዚ ኢሉ ክቕፅል ከም ዘይንፈቅድ ኩሉ ክፈልጦ ንፅውዕ ዝበለ ፕሬዚደንት ደብረጽዮን ዘይተገደበ ሰብኣዊ ረድኤት ናብ ትግራይ ንኽኣቱ ስምምዕ ምቁራጥ ተፃብኦ እኳ እንተተገብረ መንግስቲ ኣብይ ኣሕመድ ግን ዕንቀፋት ብምፍጣሩ በቲ ዝድለ መገዲ ሰብኣዊ ረድኤት ናብ ትግራይ ከይኣተወ ተሪፉ እዩ ክብል ሓቢሩ። ቀንዲ ልኡኹናት ተጀመረ ህዝባዊ ኩናት ብዓወት ምዛም እዩ ዝበለ እቲ ፕሬዚደንት ንኣቶ ዘለና ምዕራፍ ብኩናት ወይ ብሰላም መዕለብ ናብ ዝረኽበሉ መገዲ እዩ ክብል ተዛሪቡ። ዝካየ ዘሎ ህዝባዊ ኩናት ህዝቢ ትግራይ መሰረት ሰው ሰልዑ ንምርጋፅ ምዃኑ ዝሓበረ ፕሬዚደንት ደብረጽዮን እዚ ንምግባር ድማ ብዝለዓለ ሓቦ ንህልኽን ትግሃት ይስራሕ ከም ዘሎ ኣረዲኡም። ብመሰረት ፖለቲካዊ ውሳነ ኣብ ዝሓለፈ ሰሙን ልዕሊ 4,000 ምሩኻት ወተሃደራት ኢትዮጵያ ብምሕረት ከም ተለቐቑ ዝሓበረ እቲ ፕሬዚደንት ኣብ ተፈላለየ ከባቢታት ኢትዮጵያ ብሰንኪ መንነቶም ተኣስሩ ተጋሩ እውን ክፍትሑ ማሕበረሰብ ዓለም ጸቕጢ ክፈጥር ጸዊዑ። ኣብ ዝሓለፈ 4 ኣዋርሕ ኣብ መዳይ ዲፕሎማሲ ተባብዑ ስራሕቲ ተሰሪሖም እዮም ዝበለ ዶክተር ደብረጽዮን ኣብ ሸርሻይ ዘመን ሳልሳይ ስሩዕ ጉባኤ ባይተ ወከልቲ ትግራይ ረኺቡ ጸብጻብ ኣፈፃፀማ ስራሕ ዝሓለፉ 4 ኣዋርሒ ዘቕረበ ኮይኑ ብዛዕባ ቀጸልቲ ኣንፈታት መንግስቲ ትግራይ እውን ንፅረት ኣቐሚጦም ክብል DW ጸብጺቡ። ብተመሳሳሊ ዜና ሰራዊት ኤርትራ ኣብ ልዕሊ ህዝቢ ትግራይ ታሪክ ዘይርስዖ ገበን ጀኖሳይድ ዝፈፀመ እዩ ክብል ፕሬዚደንት ትግራይ ደብረጽዮን ገብረ ሚካኤል ገሊጹ። ውልቀ መላኺ ኢሳያስ ኣፈወርቂ ካብ ዝኸሓነ ሕዱር ቂም ተበጊሱ ኣብ ልዕሊ ህዝቢ ትግራይ ቅሉዕ ኩናት ከፊቱ ማእልያ ዘይብሉ ግፍዕ ድማ ፈጺሙ ሕጂ እውን ይፍፅም ኣሎ ክብል ሓቢሩ። ብፍላይ ካብ ዝሓለፈ ሰሙን ጀሚሩ መንግስቲ ውልቀ መላኺ ኢሳያስ ሓድሽ መዝሙር ሙዚቃን ኣውፅኡ ወግሒ ፀብሐ ከበሮ ሓምሓም እናወቕዐ ከም ዝርከብ ዝሓበረ እቲ ፕሬዚደንት ብምዃኑ ትግራይ ቀይሕ ባሕሪ ክሕዙ ክወርናዮም፣ ስለዚ ህዝቢ ኤርትራ ተለዓለ ዓለም ለኸ ማሕበረሰብ ፍለጥ እናበለ ናይ ብዕራይ ወለዳ ሓሶት ጥሩምቡ ይነፍሓሉ ክብል ነፂግዎም። ትግራፍ በዓላ ወቂዓት እዊ ከም ዝበሃል ንህዝቢ ትግራይ ወሪሩ ንዕሊ 19 ኣዋርሕ ማእልያ ዘይብሉ ግፍዒ ጀኖሳይድ እናፈፀመ ዝርከብ ውልቀ መላኺ ኢሳያስ ምስ ወሰና ቀይሕ ባሕሪ እዩ ዝበሉ ደመኛ ጸላኢ ህዝቢ ኤርትራን ትግራይን ተላፊኑ ከብቅዕ ተገልቢጡ ክውረርየ ነፃነት ኤርትራ ከገሃሲ ምባል ጀሚሩሎ ዝበለ ዶክተር ደብረጽዮን ቆዋም ህዝብን መንግስትን ትግራይ ካብ ቀደሙ ግልፂ እዩ ህዝቢ ትግራይ ናፅነት ኤርትራ ክንደይ መስዋዕቱ ዝኸፈለሉ እዩ ክብል ሓቢሩ። ቁንዳ እምበር ወራሪ ሰራዊት ዕጡቅ ሓይሊ መንግስቲ ውልቀ መላኺ ኢሳያስ እዚ ኩሉ ግፍዕ ብልዕሊ ህዝቢ ትግራይ ፈፂሙ እንከሎውን ኣብ ትግራይ ዝነብሩ ኤርትራን ብኣግባቡ ዘመሓደር ፈታውን ፀላእን ፈልዩ ዝኸይድ ህዝብን መንግስትን ብምዃኑ ደጊሙ ኣመስኪሩ እዩ ክብል ገሊፁ። ሕጂ እውን እንተኾን ናብ ትግራይ ዝኣትዉ ዘሎ ኤርትራውያን ህዝብን መንግስትን ትግራይ ብዘሎ ዓቕሚ እናተኣነገደ ከም ዝርከብ ዝሓበረ ፕሬዚደንት ደብረጽዮን ጀኖሳይድ ዝፈፀሙ ሓለፍቲ ንወረርትን ብመሰረት ኮንቬንሽን ቪየናን ካልኦት ዓለም ለኻዊ ሕግታት ስምምዕ ጥራይ ክሕተቱ ዝወሰድዎ ንብረት ትግራይ ክምልሱ ዝከኣል ኩሉ ካብ ምግባር ሓሊፉ ፀረ ናፅነት ኤርትራ ዝግበር እከይወፍሪ ፈፂሙ ኣይክህሉን ክብል ኣረዲኡም። እንተኾነ ዝኣውያት መንግስቲ ውልቀ መላኺ ኢሳያስ ሓድሽ ምድላዊ ወዲኡ ኣብ ልዕሊ ትግራይ ዝለመዶ ጀኖሳይድ ንምቕፃል ጉልባብ ይደሊ ከም ዘሎ ዘመላኽት ምዃኑ ክስመረሉ ይግባእ ክብል ገሊጹ። ይኹን እምበር ኣብዚ እዋን እዚ ህዝቢ ትግራይ ንበዓሉ ንምክልኻል ዘኽእል ዓቕሚ ዘለዎ በዓል ልዑል ወነ መትከላዊ ህዝቢ ምዃኑ ክፍለጥ ኣለዎ ዝበለ ደብረጽዮን ብርክት ዝበሉ ኣብ ደገ ዝርከቡ ኤርትራውያን ንህዝቢ ትግራይ ደጊፎም ሓቢሮም ይቃለሱ ከም ዘለውን ብፍላይ ናፅነት ህዝቢ ኤርትራ ዝጨወየ ስርዓት ውልቀ መላኺ ኢሳያስ ኣፈወርቂ ንምምካት ይገብርዎ ዘለዎ ቃልሲ መንግስቲ ትግራይ እውን ሓቢሩ ከም ዝቃለስ ገሊጹ። ንትግራይ ከጥፋኣ ክብል ውልቀ መላኺ ኢሳያስ ኣፈወርቂ ተሓንዩ።
ውልቀ መላኽ ብምኽንያት መዓልቲ ናፅነትን ምስ ጋዜጣ ስኒት ኣብ ዝገበሮ ሰፊሕ ቃለ መሕተት ህወሓት ክወረና ልዕሉ ወተሃደራዊ ምድላዋት ይገብር ኣሎ ክብል ከሲሱ እዚ ቐስ ብመገዲ ኣዋሃት ተኸፊቱ ኣቢሉ ብተደጋጋሚ ክዝርግሖ ዝቐነየ ዝፍለጥ ኮይኑ ንህወሓት ፅራሪግና ንቐርበሉ እዋን ኣብዚ ቀረባ ክኸውን ይኽብል ተሓንዩ ውልቀ መላኺ ኢሳያስ ኣብቲ ዝሃቦ ቃለ መጠይቅ ብተደጋጋሚ ኣሸባሪ ጉጅለ ህወሓት እናበለ ዝለዓለ ኮይኑ ክሳድ ህዝቢ ኤርትራ ንምድፋእን በሪ ባሕሪ ንምውራርን ዓሊሙ ህወሓት ልዕሉ ወተሃደራዊ ምድላው ይገብራሉ ክብል ከሲሱ ንሕና ንኽሰሰሉን ንቐፈሉ ምኽንያት የለን ህወሓት እዩ ተሓታት ዝብል ኣብ ልዕሊ እቲ መጠነ ሰፊሕ ገበናት ጥሕሰ ሰብኣዊ መሰላት ምፅናት ዘርእን ገበን ኩናት ኣንጻር ሰብኣውነትን ዝፈፀመሉ ህዝቢ ትግራይ ኣይሽካዕላልን ብድዕን ኣርኢሎም ግዜ ኣድሌቱን ወነኑን መሬት ትግራይ ብሓይሊ ወሪሩ ብምእታው ንዝሓለፈ 19 ወርሕ ብግፍዓዊ ሰራዊቱ ወዲ ሰብ ክፍፅሞ ይኽእልካ ዘይግመት ክፍዕታት ኣብ ልዕሊ ህዝቢ ትግራይ ብምብፃሕ ዝተኾነነት ምልቃዊ ስርዓት ሕጂ እውን ወያነ ክወረኒ እዩ ብምባል ንህዝቢ ኤርትራን ማሕበረሰብ ዓለምን ብምድንጋር ኣብ ልዕሊ ትግራይ ተሪፍን ንዝበሎ ምፅናት ተጋሩ ክደግም ይህንደድ ከም ዘሎ ዘመልክት እዩ ተንተንቲ ፖለቲካ ከም ዝብልዎ መልካዊ ስርዓት ህግደፍ ድሕሪ ሕዳር 220 መሬት ትግራይ ረጊፁ ዝኣተወላ መዓልቲ ፅንተ ተጋሩ ድሕሪ ምፍፃሙ ብዛዕባ ልኡላውነት ኤርትራ ናይ ምዝራብ ሞራልን ሕጋዊ ባይታን ከምዘይብሉ ይጠቕሱ። ክልል ጎጃም ንምጥያስ ዝዓለመ ጉስጓስ ተጀሚሩ ኣብ ውሽጢ ክልል ኣምሓራ ዝርከብ ክፍለ ሃገር ጎጃም ብገዛእቲ ክልል ኣምሓራ ፀቕጢ ይበፅሐሎ ካብዚ ጭቆነ ሓራ ንክወፅ ናይ ባዕሉ ክልል ከጣይሽ ኣለዎ ዝበሉ ኣንቃሕቲ ምንቅስቃስ ጀሚሮም ኣለዉ። ነበር መሪሕነት ብልፅግና ሓጀብ ሃገር ስዊድን ኮይኑ ንመሰልቲ ወለቲ ጎጃም ይሕለቀ እዩ ዝብል ሃይለ የሱስ ኣዳሙ ጎጃም ክልል ክኸውን ኣለዎ ዝብል ዕላዊ ጉስጓስ ጀሚሩ። እዚ ምንቅስቃስ ዘረጉድ ድማ ንታሪክ መንነትን ክብርታትን ጎጃም ዝውክል ተባህለ ባንዴራ ዕላዊ ገይሩ ኣሎ ኣብቲ ምንቅስቃስ። ኣብዚ እዋን ብመንግስቲ ብልፅግና ኣብ ክልል ኣምሓራ ዘካየዱ ዘለዎ ፍር ምኽባር ሕጊ ዝብል ሽጉምቲ ኣብ ልዕሊ ዕጡቅ ሓይሊ ፋኖን ተወለቲ ጎጃም ዒላማ ዝገበረ ብምባል ተቃውሞ ዝገጥሞ ዘሎ ኮይኑ ክሳብ ሕጂ ኣብ ክፍለ ሃገር ጎጃም ብርኪ ዝበሉ ሰባት ከም ተቐትሉን ልዕሊ ማሕበረሰብ ቅልውላው ከም ዘጋጠመ ዝወፁ ሓበሬታት ኣረድኦም። ቀንዲ መፈልፈሊት ዕጡቃት ፋኖ ምዃና ዝንገረላ ጎጃም ኣብ ዘቕነ ልዕሉ ወተሃደራዊ ምንቅስቃስ ዝረኣየሉ ዘሎ ኮይኑ መራሕቲ ጉጅለ ዕጡቅ ዘመነ ካሴ ካብቲ ከባቢ ዝምዘዝ ምዃኑ ዝፍለጥ እዩ። ብካልእ ገጽ ድማ መራሒ ጉጅለ ሽፍታ ፋኖ ከባቢ ጎንደር መሳፍንት ብልፅግና ንፋኖ ጎንደር ዕጥቂ ከፍትሕ ኢሉ ምዝመፅእ ኣይነ ምሕረን ብምባል መጠንቀቕታ ዝበሎ መልእኽቲ ከም ዘሕለፈ ካብ ጎንደር ዝወፁ ሓበሬታት ኣረድኦም። ኣብ መንጎ ጎንደርን ጎጃምን ንዘመነ ፀንሐ ንሕንሕ ስልጣን ዘለዎም ኮይኑ ሕጂ ኣንቃሕቲ ጎጃም ናይ በዓልና ክልል ከነጣይሽና ምስ ትግራይ ይኹን ኦሮሞ ዘፃሊ የብልናን ክብሉ ጎስጓስ ይገብሩ ኣለዉ። በዚ ድማ ኣብ ክልል ኣምሓራ ብመንግስቲ ካየ ዘለዎ ፍር ምኽባር ሕጊ ኣብቲ ክልል ሓደገኛ ሳዕብን ምክፋል ከምፅ ይኽእል እዩ ዝብሉ ርኢታት ይወሃቡ። ኣብን ተባህለ ፅንፋዊ ውድ ፖለቲካ ኣምሓራ ንባዕሉ ብጎንደርን ጎጃምን ዝብል ንሕንሕ መሪሕነቱ ፋሕፋሕ ምባል ጀሚሮም ኣለዉ። ስርዓት ህግደፍ ብሰንኪቲ ኣብ ልዕሊ ወራሪት ሩስያ ዘረኣየ ቁሉዕ ድጋፍ ገበን ምፅናት ዘርኢ ትግራይ ናብ መዋጥር ኣትዩ ከም ዘለዉ ይግለጽ ኣሎም። ውልቀ መላኺ መንግስቲ ኤርትራ ኣብ ልዕሊ ትግራይ ብዘለዎ ዝኸሓነ ፀሊ ህዝቢ ትግራይ ንምጥፋእ ምስተስፋሕፋሓት ሓይልታት ኣምሓራ ተሻሪኹ መጠነ ሰፋሕቲ ገበናት ምፅናት ዘርእን ከም ዝፈፀመ ፀሓይ ዝወቅዖ ሓቂ እዩ። ንኣሳት 19 ወርሒ ኣብ ልዕሊ ትግራይ ወራር ፈፂሙ ንካልኣይ ዙር ዓነዊ ኩናት ዝጉስጉሰሎ እቲ ምልካዊ ስርዓት ብሰንኪ እዚ ድማ ግዳይ ፅንኩር ወተሃደራውን ፀጥታውን ማዕቀብ ኣሜሪካ ኮይኑ እዩ። ኩን እምበር እቲ ኣብ ትኩረት ማሕበረሰብ ዓለም ስሕብ ዝርከብ ወራር ሩስያ ዓለም ብዘገረመ መገዲ ንወራር ሞስኮ ኣብ ልዕሊ ኬቭ ተጠሊዑ ዝደገፈ ምልካዊ መንግስቲ ኤርትራ ኣሜሪካ ኣቆጢዑ ይብል ኣሎ ተንተንቲ። ኣሜሪካ ድማ ንወራር ሩስያ ኣብ ልዕሊ ዩክሬን ኣብ ልዕሊ ዝድግፋ ሃገራት ኣፍሪቃ ንምቕፃዕ ዘኽእል መቕፅዒ ሕጊ ዘዳለወት ኮይና ቁፅሪ ሓደ ኣብ ዓይኒ እትያቶ ዘላ መላኺ እስያስ ኣፈወርቂ ኣብ ልዕሉ ወጥሪ ክኣቱ ገይሩ እዩ። በዚ ተሰናበደ መንግስቲ ኤርትራ ብቐጥታ ካብ ሩስያ ኩሉ ዓይነት ወተሃደራዊ ምትሕባራት ንምርካብ ኣድሕነን ነዚ ዓይነቱ ጥብቆ ዝኣተወ ኮይኑ ሩስያ ኣብ ወደባት ኤርትራ ወተሃደራዊ መዋፈሪ ክትሃነፅ ፍቓድ ብምሃብ ነቲ ኣሜሪካ ኣብ ልዕሊኡ ሓሲባቱ ዘላ ኣሰሪ ስጉምቲ ንምክልኻልን ንቻይና እውን ካብ ኤርትራ ክትኣቱ ብምግባር ናይ ኢደ ዙር ኩናት ውጥጥን ኣብ ዘዋቕር ንኣፍሪቃ ንክህሉ ወጢሩ ይሰርሓሉ ከም ዘለዎ ተዓዘብቲ ይገልፁ። ኣሜሪካ ንወያነ ኣጆኻ እንዳበለት ልዕላውነት ባሕርን ኤርትራ ንምውራር ይንቀሳቀሰሉ ብምባል ነቲ ኣብ ሕሰን ኩና ዘሎ ህዝቢ ኤርትራ ንምልዓል ፅዑቕ ወፍሪ ይገብር ከም ዘሎ ፀብጻባት የነፅሩ። ኣብ ቀረባ መዓልታት ድማ ብመገዲ ማሕበራዊ መራኸቢ ቢሉ ቀንዲ መራሕቲ ህወሓት ዝተወደበ ሚስጢራዊ ኣኼባ ምስ ሚድያታት ኢትዮ ፎረም ሬድዮትን ኢትዮ 360 ብምክያድ ልኡኽ ፕሮፓጋንዳ ኣብ ልዕሊ ኤርትራን ብሄራት ኢትዮጵያን ብምክያድ ልዕላውነት ኤርትራ ንምፍራስ ህዝቢ ኤርትራ ንፃር መንግስቱ ክዕምፅ ይሰርሑ ኣለዎ ክብል ክኸስስ ዝረኣዩ ዘሎ ገበነኛ ምፅናት ዘርኢ ምልካዊ ስርዓት ትግደፍ ኣብ መዓልቲ ናፅነት ኤርትራ ተረኺቡ መደረ ዘስምዐ መራሒ ኤርትራ ኢሳያስ ኣፈወርቂ ብዛዕባ ኤርትራ ይኹን ትግራይ ወይ ኢትዮጵያ ገለ ነገር ከይበለ ንምዕራባውያን ብምንቃፍ ንሩስያን ቻይናን ክንእድ እዩ ተራእዩ።
ዝሓደገኛ ሰላለፋ ኢሳያስ ኣፈወርቂ ድማ ንዕርበቱ ዝቃረብ ዘሎ ዝመስል ኮይኑ ብ211 ኣቋፅ ኣውሮጳውያን ውልቀ መላኽ ሊብያ ዝነበረ ሙዓምር ገዳፊ ገዛእ ምልካውነቱ ውሽጢ ሃገሩን ዝረኣየ ተቃውምን ጠለባትን ብግልፂ ኣንጻር ምዕራባውያን ክስታት ጸለመን ብምቕራብ ኣብ ጎኒ ምብራቃውያን ተሰሊፉ መወዳእትኡ መልካውነቱ ዘብቅዓሉ ዛንታ ዘመሳሰል እዩ ክብሉ ተንተንቲ ይገልፅዎም። ዝኸበርኩም ሰማዕትና ነዚ ዕሊ ዝብልናዮም ዜናታት እዚኦም ምስሊ ነይሮም። ኣብ ቀጻሊ ረኸበና ሰላም።